ሓንቲ ካብተን ዝበዝሐ ትደጋገመና ሕቶ መቸም ፓስወርድ ናይ ኢሜይል ረሲዐ ትብል እያ። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ብዛዕባ ኢሜይልን ፓስወርድ ናይ ኢሜይልናን ክንዛረብ ኢና። ኩላና መቸም ፓስወርድ ናይ ኢሜይልና ረሲዕናዮ እሞ ፎርጌት ኢልና ክንቅይሮ ፈቲና ኣለና። ሓደ ሓደ ግዜ ግን ሞባይልና ምስ ትጠፍእ ወይ እውን ዝኾነ ኣክሰስ ናብቲ ናይ ቀደም ኢሜይል ደይህልወና ከምዚኣ ዓይነት መልእኽቲ ትመፀና። እዚኣ ማለት ድማ እታ ኢሜይልና ፍጹም ክንመልሳ ዳርጋ ኣይንኽእልን ኢና። ምኽንያቱ ኢሜይል ሎጊን ክንገብር ክንፍትን ከለና ጂሜይል ወይ ጉግል ሓደ ሕቶ እዩ ዝሓትት። እቲ ዋና ናይታ ኢሜይል ድዩ ዝኣቱ ወይ ሎጊን ዝገብር ዘሎ? ጉግል ኣካውንት ንሕና ደይትፈልጣ ካብ ሓዳሽ ሞባይል ካብ ሓድሽ ቦታ እንድሕር ሎጊን ክንገብር ንፍትን ኣለና እሞ ከዓ ፓስወርድና ረሲዕናያ እንተኮይና እዛ ኢሜይል እዚኣ ናይዚ ሰብ እዚ ኣይኮነትን ኢሎም ስለ ዝሓስቡ ኢሜይል ሎጊን ክንገብር ኣየፍቅዱናን እዮም ወይ እውን ከምዚ ዓይነት መልእኽቲ ይመፀና። ነዚ ንምውጋድ ድማ እንታይ እንታይ ክንገብር ኣለና ሎማዓንቲ ክንዛረብ ኢና። ቀዳማይ ንሪኦ ነገር ፓስወርድና ተረሲዕናያ ተቐዳዲምና ክንቅይሮ ኢና። ፓስወርድና ከመይ ጌርና ንቕይር ቀዳማይ ክንርኢ ኢና። ካብኡ ቀፂልና ድማ ሪካቨሪ ኢሜይልን ሪካቨሪ ፎን ናምበርን ዝበሃል ክንውስኽ ኢና። በዚ ኸ እንታይ ማለትና እዩ? ሪካቨሪ ኢሜይል ወይ እውን ሪካቨሪ ፎን ናምበር ክንብል ከለና ፓስወርድ ናትና ወይ ፓስወርድ ናይ ኢሜይልና እንተረሲዕናዮ እሞ ከዓ ዋላ ብሓዳሽ ቴሌፎን ሎጊን ክንገብር እንተፈቲና ፎርጎት ፓስወርድ ምስ በልናዮ ናብ ካልእ ኢሜይል ክስደድ ይኽእል። ናብ ሓደ ንኣምኖ ሰብ ከም ሪካቨሪ ኢሜይል ክንጥቀመላ ንኽእል ኢና፣ ወይ እውን ናህና ካልኣይቲ ኢሜይል ከም ሪካቨሪ ክንጥቀመሉ ንኽእል ኢና። እዚ ድማ መዓስ ይጠቕመና? ንኣብነት ሓንቲ ኢሜይል ሪካቨሪ ኢሜይል ክንውስኸላ ኢና፣ ሪካቨሪ ፎን ናምበር እውን ክንውስኸላ ኢና። ድሓር ቴሌፎነይ ጠፊኣ ንበል። ቴሌፎነይ ጠፊኣ፣ እዛ ኢሜይል እዚኣ ድማ ሎጊን ክገብር ደልየ ካብ ሓዳሽ ቴሌፎን። ፎርጎት ፓስወርድ ምስ በልኩዋ እቲ ሪሴት መግበሪ እቲ ኢሜይል ናበይ ክትሰዶ እያ? እታ ኢሜይል ኣክሰስ የብለይን፣ ቴሌፎነይ ጠፊኣ እያ። እቲ ኢሜይል ናብዚ ሪካቨሪ ክትሰዶ እያ። ፎርጎት ፓስወርድ ምስ በልኩዋ ኣነ ድየ ኣይኮንኩን ብምንታይ እያ ክተረጋግፅ? በዚ ሪካቨሪ ኢሜይል ንብሎ ዘለና። እዚ ሪካቨሪ ኢሜይል ድማ ካብታ ናህና ኢሜይል ወፃኢ ካልእ ኢሜይል ኮይኑ ልክዕ ኣብ ከምዚ ዓይነት ኩነታት ሪሴት ንገብሮ ወይ ፓስወርድና ክንቅይሮ ምስ እንፍትን ክንጥቀመሉ ንኽእል ኢሜይል እዩ። ሶ እዚ ካልኣይ ኢሜይልን ካልኣይ ቁፅሪ ቴሌፎንን ከመይ ጌርና ኣድ ንገብሮ ክንርኢ ኢና። ብዝኾነ ምኽንያት ሞባይልና ጠፊኣ ወይ እውን ናብቲ ኢሜይል ኣክሰስ እንተደይብልና በዘን ሪካቨሪ ኢሜይል ወይ እውን ሪካቨሪ ፎን ናምበር ተጠቂምና ክንመልሶ ኣዝዩ ቀሊል ይኸውን። ፓስወርድና ቀይርና ኣብ ሓድሽ ቴሌፎን ብቐሊሉ ሎጊን ንገብር ማለት እዩ። ስለዚ እዚአን ከመይ ጌርና ንገብረን ስቴፕ ባይ ስቴፕ ንበል። ቀዳመይቲ እታ ፓስወርድ ምቕያር ክንርኢ ኢና። ኦኬ፣ ስለዚ ናይ ኢሜይለይ ፓስወርድ ክቕይር ምስ ዝደሊ መጀመርታ ናብ ጂሜይል ክኣቱ እየ። ኦኬ፣ ስለዚ ናብ ጂሜይል ኣትየ ኣለኹ። ናብዛ ላዕሊ የማን ኩርናዕ፣ ላዕሊ የማን ኩርናዕ ደላ ሽም ናይታ ኢሜይለይ ወይ ሎጎይ ከምዛ ናይ ፕሮፋይል ፒክቸር ትመስል ፅሕፍቲ ደላ ኣብኣ ክኣቱ እየ። ኣብኣ ድሕሪ ምእታወይ ኣብ ማኔጅ ዮር ጉግል ኣካውንት ትብል ኣላ። ማኔጅ ዮር ጉግል ኣካውንት። ኣብዛ ኣካውንተይ ምስ ኣተኹ ፓስወርድ ናተይ ንክቕይሮ ኣብዛ ጉግል ፓስወርድ ትብል ደላ ኣብኣ ክኣቱ እየ። ከምዛ ኣብ ስክሪነይ ትሪእዋ ዘለኹም ፓስኪ ተጠቀም ትብለና። ፓስኪ ድማ እቲ ናና ፌስ ኣይዲ ክኸውን ይኽእል፣ ፊንገርፕሪንት ይኹን ብደየገድስ ኮንቲኒው ክብላ እየ። ናተይ ድማ ፌስ ኣይዲ ኣይፎን ጥቀም ስለ ዘለኹ ፌስ ኣይዲ ተጠቂማ እትያትኒ ኣላ። ካብዚ ቀፂልና እታ ፓስወርድና ክንቅይራ ኢና። እዚ እታ ሞባይልና ኣክሰስ ኣለና፣ ግን ፓስወርድ ናይ ኢሜይልና ረሲዕናዮ ተኮይና ንክንቅይሮ ማለት እዩ። ስለዚ ኒው ፓስወርድ ትብለና ኣብዛ ትሪእዋ ዘለኹም ኣብዚኣ ሓዳሽ ፓስወርድ ክህባ እየ። ኣብዛ ታሕቲ ኮንፈርም ኒው ፓስወርድ ትብል ዘላ ከዓ ልክዕ እታ ፓስወርድ እያ ክደግማ እየ ማለት እዩ። ድሓር ቼንጅ ፓስወርድ ክብላ እየ። ከምዛ ትሪእዎ ዘለኹም ኣበየኖት ኣብዘን ሰለስተ ቴሌፎን ኦልሬዲ ሎጊን ኮይነ ከም ዘለኹ ኣብ ኣይፎን 13 ፕሮ ኣብ ጋላክሲ A30 ሎጊን ኮይነ ከም ዘለኹ ትሕብረኒ ኣላ። ፓስወርድ ክቕይራ ከለኹ ድማ ካብዘን ዲቫይስስ ኩለን ኣውፂኣ ክብላ ክእል እየ። ንሕጂ ግን ከውፀአን ሰሪዩ ዘለኹ ሒዝያ ክፀንሕ እየ። ቼንጅ ፓስወርድ ክብላ እየ። ፓስወርደይ ተቐይራ ኣላ ማለት እዩ። ሶ ነቲ ኣገዳሲ መልእኽትታት ንቕበለሉ ኢሜይልና እንድሕር ረሲዕናዮ ኣለና ፓስወርድ ተቐዳዲምና መፂና ፓስወርድ ንቐይሮ። ካልኣይ ንገብሮ ነገር እታ ሪካቨሪ ኢሜይልን ሪካቨሪ ፎን ናምበርን ዝበልናየን ክንውስኽ ኢና። ነዚኣ ክንውስኽ ድማ ሕጂ እውን ኣብታ ኣካውንት እየ ዘለኹ፣ ናብታ ጂሜይል ክምለስ እየ ክንርኣያ ምእንቲ። ኣብ ላዕሊ የማን ኩርናዕ ኣብታ ኤን ትብል ዘላ ኣብ ናተይ ኣብኣ ኣቲና ኣለና። ማኔጅ ጉግል ኣካውንት ኢልና ኣለና። ካብኡ ቀፂልና ኣብታ መበል ካልኣይቲ ሴኩሪቲ ኤንድ ሳይን ኢን ትብል ኣላ። ሴኩሪቲ ኤንድ ሳይን ኢን። ኣብዚኣ ድማ ንታሕቲ ቁሩብ ውርድ ምስ በልኩ ክልተ ኣለዋ። ኣድ ሪካቨሪ ፎን ናምበር ትብል ኣላ፣ ኣድ ሪካቨሪ ኢሜይል ትብል ድማ ኣላ። ኣብዛ ኣድ ሪካቨሪ ፎን ናምበር ትብል ቅድም ክውስኸላ እየ። ሕጂ እውን እቲ ፓስኪ ትሓተኒ ኣላ፣ ፊንገርፕሪንት ወይ ድማ ፌስ ኣይዲ እዩ እዚ። ብፌስ ኣይዲ ኣትየ ኣለኹ። ኣድ ሪካቨሪ ፎን ናምበር ትብለና። ኣድ ሪካቨሪ ፎን ናምበር። እታ ቁፅሪ ቴሌፎነይ እትየ ኔክስት ኢለ ኣለኹ። ኮንፈርም ፎን ናምበር ኢላትኒ፣ ሴቭ ኢለ ኣለኹ። ስለዚ እዛ ሪካቨሪ ፎን ናምበር ኣድድ ኮይና ኣላ። ሕጂ ብዝኾነ ምኽንያት እንድሕር ፓስወርድ ረሲዐዮ ሎጊን ክገብር ደልየ ፎርጎት ፓስወርድ ምስ በልኳ SMS ወይ መልእኽቲ ናብዚኣ ቁፅሪ ቴሌፎን ክሰደላ እያ። ሕጂ እቲ ፀገም መዓስ መፅእ? ምናልባት እታ ቁፅሪ ቴሌፎን ከ ጠፊኣ እንተኮይና። ነዚ ድማ ካልኣይቲ ኢሜይል ክውስኽ እየ። ኣድ ሪካቨሪ ኢሜይል ክብላ እየ። ኣድ ሪካቨሪ ኢሜይል። ሕጂ ኣድ ሪካቨሪ ኢሜይል ምስ በልኳ ብዘይካ እታ ናተይ ኢሜይል ካልኣይቲ ኢሜይል ክውስኽ እየ ማለት እዩ። ኣድ ሪካቨሪ ኢሜይል ኢለ ኣለኹ። ሓንቲ ሪካቨሪ ኢሜይል ኣድ ገይረ ሴቭ ኢለ ኣለኹ። እዛ ሪካቨሪ ኢሜይል ድማ ልክዕ ኣብታ ቀዲመ ጠቂሰያ ዝፀናሕኩ እታ ሞባይለይ እታ ሲም ካርደይ ኩለን ጠፊኤን ኣለዋ። እታ ኢሜይለይ ግን ፓስወርድ ረሲዐ ክኣቱ ወይ ሎጊን ክገብር ድማ ደልየ። ሎጊን ክገብር ክደሊ ከለኹ ሕጂ ፎርጎት ፓስወርድ ኢለ እቲ ሪሴት መግበሪ እቲ ዝመፀና መልእኽቲ ናብዚኣ ሓዳሽ ሪካቨሪ ኢሜይል እዩ ክመፀና። ኦኬ፣ ሶ እታ ሪካቨሪ ኢሜይል ኣድ ምስ በልኳ ቬሪፋይ ንክገብራ መልእኽቲ ሰዲዳትለይ ኣላ። ኣብታ ጂሜይል ሰዲዳትለይ ኣላ። እታ ጂሜይል ድማ ኣብኡ ከላ እያ ትመፀካ ባዕላ። ድሕሪ ኣብኡ ከላ ከምዛ ናተይ ደይመፀትኩም ባዕላ ድማ ኣብታ ሪካቨሪ ኢሜይል፣ ኣብነት ኣብዛ ናተይ ሪካቨሪ ኢሜይል ሃብተኣብ ኣካዳሚ ትብል ኣላ። ናብኣ ከይደ ቸክ ክገብራ እታ ኮድ ድሃበትኒ ቬሪፋይ ይብላ። ስለዚ ሪካቨሪ ኢሜይል ኣትዩ ቬሪፋይ ድማ ኮይኑ ኣሎ። ሶ ድሕር ብዝኾነ ምኽንያት ሞባይልና ጠፊኣ ድዩ ካልእ ሪሴት ክንገብራ ደሊና ኣብዛ ሪካቨሪ ኢሜይልን ሪካቨሪ ፎን ናምበርን ክንጥቀም ንኽእል ኢና። ስለዚ ከምቲ መጀመርታ ዝጠቐስኮ እዚኣ እታ ተደጋጋሚ ትመፀና ሕቶ እያ። ፓስወርድ ናይ ኢሜይል ረሲዐዮ፣ ኣገዳሲ ነገራት ድማ ስለ ዝነበሮ ሎጊን ክገብር ደልየ። ጌና ኣብዚ ደረጃ እዚ ከይበፃሕና ከለና ሪካቨሪ ኢሜይልን ሪካቨሪ ፎን ናምበርን ወሲኽናሉ ተፀኒሕና ግን ብደይ ፀገም ሎጊን ክንገብር ንኽእል ኢና። ስለዚ ሪካቨሪ ኢሜይልን ፎን ናምበርን ወስኹለን። Thank you guys for watching. I'll see you in the next video.